ናይ ኣጋ ምሸት ሻሂ ወይ ቡን ክንሰቲ ከለና፣ ምስኣ ድማ ንእሽተይ ብሽኮቲ ጠዓሞት ትኾነና ንደሊ ሓቀይ። ናይ ሎማዓንቲ እምበር ንጠዓሞት ትኸውን ኮይና ብሽኮቲ ክንሰርሕ ኢና። ክሳብ መጨረሽታ ምሳይ ጽንሑ። ናይ ሎማዓንቲ መደበይ ኣብ ገዛ ብቕልል ዝበለ ከመይ ጌርና ቢስካቲ ንሰርሕ ክንርኢ ኢና። ኣብ ሓደ ዕሙቕ ዝበለ ሸሓኒ ሓደ ኩባያ ባተር ክንገብር ኢና። ሩም ቴምፕሬቸር ዝኾነ ማለት እዩ፣ ካብ ፍሪጅ ኣውፂእናዮ ዝፀናሕና። ቀፂልና 1.5 ኩባያ ሽኮር ክንጥቀም ኢና። ንዕኡ ብሓንሳብ ብናይ ኤሌክትሪክ መህረሚ ናይ እንቃቑሖ ጌርና ክንወቕዖ ኢና። ክሳብ ዝፅዕድወልና ድማ ክንሃርሞ ኢና ነቲ ሽኮርን ነቲ ባተርን። ኣብ መንጎ መንጎ ድማ ብስፓቹላ ጌርና ነቲ ክንወቅዕ ከለና ናብቲ ጫፍ ዝኸደና ክውቃዕ መታነይ ብስፓቹላ እንዳገበርና ናብቲ ውሽጢ ክንመልሶ ኢና። ቀፂልና ኣርባዕተ እንቃቑሖ ክንገብረሉ ኢና። እቲ እንቃቑሖ እውን ካብ ፍሪጅ ኣውፂእናዮ ተፀናሕና ዝበለፀ ሩም ቴምፕሬቸር ተኾነ ማለት እዩ። ንዕኡ ኣፀቢቕና ምስቲ ባተርን ሽኮርን ኣፀቢቕና ክንወቅዖ ኢና ክሳብ ሕብሩ ዝጠፍእ ማለት እዩ። ከምዚ ጌርና ወቂዕና ሕብሩ ጠፊኡ ምስ በልናዮ ድማኒ ናይ ሓንቲ ኣራንሺ ሕካኽ ክንገብር ኢና። እቲ ፃዕዳ ናይቲ ኣራንሺ ሕካኽ ከይኣትወና ክንጥንቀቕ ኣለና። ነተን ጫፈን ጥራሕ ኢና ክንወስድ ዘለና። ቀፂልና ነታ ድሓኸኽናያ ኣራንሺ ፆሚቕና ክንገብረሉ ኢና። ነዚ ምስኡ ኣፀቢቕና ክንሓዋውሶ ኢና። ከምዚ ጌርና ምስ ሓዋወስናዮ ድማኒ ሓደ ኩባያ ኣልመንድ ክንገብረሉ ኢና። ነቲ ኣልመንድ ኣብ ክልተ ኣብ ሰለስተ ክንቆርጾ ኢና ካራ ጌርና። ቀፂልና ርብዒ ጎደል ኩባያ ክራምቤሪ ክንጥቀም ኢና። እዚ ልክዕ ከም ዘቢብ ማለት እዩ። ንዕኡ ምስኡ ኣፀቢቕና ክንሓዋውሶ ኢና። ቀፂልና ኣርባዕተ ኩባያ ሓርጭ ፊኖ ከድልየና እዩ። በብቁሩብ ኢና ክነእትዎ ነቲ ሕሩጭ። ፍርቂ ማንካ ሻሂ ጨው ከድልየና እዩ። ሓደ ማንካ ሻሂ ድማ ቤኪንግ ፓውደር ማለት እዩ። ነዚ ብሓንሳብ ሓዋዊስና በብቁሩብ ከነእትዎ ኢና ነቲ ሕሩጭና ዝተረፈ ማለት እዩ። ከምዚ እንዳገበርና ድማ ብማንካ ማለት እዩ ነቲ ሕሩጭ ኣብ ውሽጢ ከነእትዎ ክንጅምር ኢና፣ ኣብቲ ባተር ማለት እዩ። ነተን ተሪፈን ዘለዋ ሕሩጭና ድማ በብቁሩብ ከነእትወን ኢና። ቀፂልና 1.5 ማንካ ሻሂ ቫኒልያ ክንጥቀም ኢና። ምስቲ ሕሩጭ ሓዊስና ኢና ክነእትዎ። ፈሳሲ እንተ ደኣ ንጥቀም ኮይንና ሓደ ማንካ ሻሂ ይኣኽለና እዩ። ቀፂልና ነቲ ቢሖቕና ብኢድና ጌርና ክንለውሶ ኢና ነዚ ዝተረፈ ማለት እዩ። እቲ ቢሖቕ ዕርዩ ተሪር ኣይከውንን እዩ፣ ልምሉም እዩ ክኸውን ዘለዎ። ከምዚ ኣብዚ ቪድዮ ንሪኦ ዘለና ማለት እዩ፣ ኣብ ኢድና ክለግብ ኣለዎ። ቀፂልና ኣብቲ ንሰርሐሉ ንሰጠሉ ቦታ ማለት እዩ፣ መጀመርታ ሕሩጭ ክንገብር ኣለና። ስለ ልምሉም ዝኾነ ክላገብ ስለ ዝኽእል ሕሩጭ እንዳገበርና ከምዚ ክንሓዋውሶ ኢና። ንላዕሊ ንታሕቲ እንዳበልና ማለት እዩ። ከምዚ ጌርና ድማ ንቁመት ጌርና ነቲ ኣምቢሖቕና ኣብ ሰለስተ ክንመቕለን ኢና። ከምቲ ዝበልኩኹም እቲ ሕሩጭ ንገብረሉ ካብ ኢድና ክፍለይ መታን እዩ፣ ወላ ካብቲ ንሰርሐሉ ዘለና ቦታ። ኣብ ሰለስተ ምስ መቐልናዮ ድማኒ ቅጥን ኣቢልና ንቁመት ማለት እዩ፣ ቅርፂ ክንህቦ ኢና ብሓገዝ ናይ ሕሩጭ እንዳገበርና ማለት እዩ። ከምዚ ጌርና ቅርፂ ምስ ኣትሓዝናዮ ድማ ኣብ ናይ ፎርኖ ባዴላ ጌርና ኣብ ፎርኖ ክነእትዎ ኢና። እዚ ቀዳማይ ምብሳል ማለት እዩ። ካብ 15 ክሳብ 20 ደቂቕ ክወስደሉ እዩ። ካብ ፎርኖ ምስ ኣውፀናዮ ድማ ንሓደ 20 ደቂቕ ድኸውን ክንገድፎ ኢና። ድሕሪ 20 ደቂቕ ድማ ከምዚ ጌርና ክንቆርፆ ክንጅምር ኢና፣ ከምዚ ስላይስ ማለት እዩ። እቲ ምርጓዱ ምቕጣን ከም ናህና ምርጫ ክኸውን ማለት እዩ። ከምዚ ጌርና ምስ ቆረፅናዮ ድማ ተመሊስና ኣብ ናይ ፎርኖ ባዴላ ክንገብሮ ኢና፣ ኣደቅስ ኣቢልና። ተመሊስና እውን ኣብ ፎርኖ ክነእትዎ ኢና። እዚ እቲ ካልኣይ ምብሳል ዝኸውን ማለት እዩ። 6-8 ደቂቕ ክወስደሉ እዩ ብክልቲኡ ወገን እንዳገላበጥና ማለት እዩ። ብሽኮትና ወይ ድማ ቢስኪት ናህና ካብ ፎርኖ ምስ ወፀ ድማ ነዚ ይመስል ማለት እዩ። ክትፈትውዎ ክትፍትንዎ ተስፋ ገብር። ኣዝዩ ጥዑም እዩ፣ ብጣዕሚ እዩ ደስ ዝብለካ። ብሕልፊ ናይ ኣጋ ምሸት ከምቲ ዝበልክዎ ምስ ሻሂ ወይ ድማ ምስ ቡን ኣዝዩ ደስ እንዳበለካ ኢኻ ትበልዖ፣ ከም ጣዕሞት ማለት እዩ። ቁርሲ ቡን እውን ይኸውን እዩ። ናይ ሎማዓንቲ መደበይ እምበኣር እዚኣ እያ ነይራ። ፈቲኹም ክትኮኑ ተስፋ ገብር። ክሳብ ብኻልእ ቪድዮ ንራኸብ ድማ ንኹላትኩም ኣብ ዘለኹሞ ሰላም ወሰናይ።